አብደው ሱዳን አባላት አቀብት ሰላም ህብረት ሀገራት ዘነበሩ ተወለተ ትግራይ ኢትዮጵያውያን ወታደራት ቀዲሞም ዝተመልሱ ተጋሩ አባላት አቤት ማሰርተ ስለዝርከቡ ንድሕንነትና ስለንሰግ ናብ ኢትዮጵያ አይን መለስን ክብሉን ቪዲዮ ይገልጾም እዞም አባላት ናይቲ ሰራዊት ኣብ ውሽጥ ዓለም ለኸ ምዕርፎ ነፈርቲ ጁባ ናብ ኢትዮጵያ አይን መለስን ምስበልና ካብ ካልኦት ወታደራት መውቃዕትን ምንክልባትን ተፈጺምና ኢሎም ኣለዉ ሓይልታት ምክልኻል ኢትዮጵያ በወገኑ ተላእኽቲ ጁንታ ዝበሎም 15 ተዛረብቲ ትግርኛ አባላት ተሰራዊት ናብ ሃገሮም አይን መለስን በመባሎም አብጁባ ምዕርፎ ነፈርቲ ህውከት በመፍጣር ፈቲኖም ይልሎም እቶም ወታደራት ዕቁባ ሓቲቶም ኣብ ትሕቲ ሓለዋ UNHCR ማለት ናይ ሕብራት መንግስታት ትካል ስደተኛታት ከም ዝርከቡ እቲ ትካል አረጋግጽሎም ገብረ መድህን ናይቶም ወታደራት ሓላፊ ጸጥታን ድሕንነትን ምዕርፎ ነፈርቲ ጁባ መግለጽ ሰራዊት ምክልኻል ኢትዮጵያን መልሲ UNHCRን ሓዊሱ በከም ዝስዕብ አዋዲድወሎ ናብ معرفو ነፈርቲ ምስኣተው ናብ ሃገሮም አይን ምለስን ከመንጎ ዝበሉ ሓደ ሓለቃ 50 ለኣከ ወላይ ውሽጥ معرفو ነፈርቲ በኃይል ናብ ኢትዮጵያ ክወስድና ወታደራት ኢትዮጵያ ወቂዖምና ይብል أنا لا أقول داي أنا ما يهزبال أنا قاعد مشينتي أمثال كخويني مرحي مسرعيني سرحني اسمالي إذا ما بدي إيربورتيو في مسيتي زبط حنا غمسة فترة عقباينا كتابينا طلعنا عايزمتنا يمكن سواء زجاجم يوم مريضهم يوم نخدو جمناجير ماتي زحمة سيتي لكحنا مارد نسخة أبدو السودان نا إثيوبيا مكلكيا سراويت أبال خوينها عقاب سلاميها أول أبينا يروحهم انتايلهم هم نابي كوسلهم يوم دليهم هو عجي أب دوب السودان دينا نابي إثيوبيا من كوسلنا نابي بحد شجرنا حديثنا جنتا أرد بهرنا تجارب مقانا ترح كنا فاتحهم الناس حلنا عينا تنحنا إذا ما عتستاب بس حنبر كلنا الناس حلنا عينا تنحنا كأنه قلنا في ربنا بريء كات عندي إذا عدد جات تقينا أو بخنا حدثنا حسنا نرى زي أولنا لو أنا مجيبهم بخلاتهم عجبهم كغير فرصة يومنا مارتي أول شيء من كودهم دين عينا من كودهم كراش هذم أبتا إيربورت ذا فيزام توصلنا عين دي بنا قدم توصلنا بحر ما سيتي كلنا حجمين نيتنا ثلاثة ساعتنا كارمتني عشرة خمسة زبين ترفوا قادة سباتهم وتي سماتنا أجرم يوصلهم بحسوا مدو نحن عايزين تجديدنا لنعم بتلعتنا أقوى حدثنا قدنا مارتي كده الحجي بما الناس بطرفنا الناس واردنا هنا تنحنا غالي شنو بنام إنسانا كناهم فتح هنا تنحنا أذكر حجي مارتي نا يونايتد نيشنز عقاب سلام أولاد كوينهم كم يجرم عطوهم كوزرهم عسي هنا بسورينيرو ورد إسرائيل هنا نبرنيرنا مارتي تقدم الحجي خدون أثيرهم يوم بدو ገንዘቦም አይዛሃቦም አሲሮም ማባይተም ገደው ነፍደት ተባቱ ናደው ሓደ ሰላም አስከባሪ ካብ ትግራይ ከይዱ ናዓድ ዝኸደ የለም ኣብ ካሊ ቦታ ታታተም አሲሮም ገደው መጀመሪያ ቡርተ ዝበሃል ቦታ ኣንተ ታርቀይሞም ነይሮም ኣኪቦም ግን ሕጂ ትልከሙን ኣይሰርሕን ሰደስተ 4 ወርሒ ይኸውን ማለት እዩ ምንም ዳይ ኣይንረክም ዘለና ኣብ ኣብይ ዝነበሩን ሁሙሎም ብዕድል ዚ ከም ትበይና ንፈልጥና ክንደይኹም ከበዝሕኹም ንሕና 15 ኢና ዘለና ማለት ሕጂ ስታፍቲ ኤርፖርት ኣሽራብ ስታፍቲ ናይ መጀመርያ ሳር በኸዳሽን ማሓደሻ ምሕዞም ይመጡ ማዕጢቁም ማለት እዩ ንሓርግን ናብ ውሽጥ መታው ትደረይከት መዲሰሞም ምትመለስዎም ንሕና ኣብዛተ ዜና ናብ አውሮፕላን አይኖጽኝና ንሕና ሓደ ተኸታተልና አይ ወሲድኩም ናበይ ከም ተወስና ስለንፈልጥ ኣብዚ አይና ዕዋን ሓተትና አይና ቢዝነስ ዝወጽሐካ ጉዳት ኣለዶ ብሓን የኻለት ሰባት ደው ተጎድ ቀደም ተጋዳሊት ህወሓት ዝነበረትን ብጥሮታ ምስተሰናበተት ንስቶም አኽበርቲ ሰላም ምግቢ ብምድላው ትሰርሕ ከም ዝነበረትን ዝገለጸት ብረይ ታደሰ ናብ ኤርፖርት ምስኣተው በሃንደበት ወታደራት ኢትዮጵያ ብጽፊዕትን ርግጽትን ሙቃዕ ከም ዝጀመሩ ትዛረብ ኣብዚ ምጣተና هندس متأم وديهم مريض وعم ينورن نورتهم جريتهم شانتايلم وايلي كل نظر ومستقيم قري وسيدهم حاوي أوزنا روسي سبحتنا من مالتي أجل بلهن أتينا نوشت مسرائيل أتينا انتاي سلز قبر خيو حزنا عخز وقعخي نورت خز وصد خيو أيضا ممكن جدا رجال بقومي أتي أمي رجال الله رجال بقومي نيرون أجل بلهن ناب عدك تملس دي لخنير خديخي مجمري أما لمدن كبت حمي إذا تقوم تكون نجرينا رمضة صدرة سلزي كنكون مجمري سلزي تاخد كنت عنا سلزي أنا إلي قوم تكون وحاربين عندي تبرعوا نسيم السوق عنا بينا يتخيل خاني جرى زي حسوكم جرى سلزخنا اللي وسيونا سلزخنا تخيل حسوكم شامبل حلو فستبها لوتادراي مكونن بوغنو تكونتات أقدم سلز تردعه أقدم إيه وسيئي بل
أنا أقدمها تكونت سرداني أقدم سلزوج أخو أنا في فوتون يقولون كثير وتخاف جدي تزاجهم سلسلة ونسبون في كونتات نعد سلزردو جمينا سلامة كبار زنورو أبالاتون كان يبيرنا عدم سلا كله فقط ثم كان سلامة كبار استملوا هنا أبالات ተፈላለዩና ስርቦታን አሲሮም እንደለው ስለዚህ ዝርዳና አጠቃላይ አና ትኩረት ገይሩ ስለሰራህ ነበረ ስለሰረዳና ቋዋን ህታትን ስለተዳለና እዩ ኮነታትኩም ገይሩ ሕሉፍ ሓላፍነት ካደ ትገልጸለይ ሻምበል ሕሉፍ ንምንታይ ኢኹም ኣይንምለስን ኢልኩም ታይ ስጋትኩም ስጋትና ተጋሩ ተፈዓድ ኮይና ስማዕዝጊ ምስና ብጋዓል ዳኺ ወብጅኖም ተጋሩ ይችከተልግዲ ይቆግል ዝረ ዓለም ተፈልጦ ነገር ስለዚህ ንሕና ከዓማራና ከማና ካፕሰላም አስከባሪ ተመለስ ሰባት ተሕተ አይድና ወዓሉስ ንሕና ተፈይና ሶርና ቁጥልና ኢና ከደለና ግድ ዚ ስጋትና ፈውስ አይንከድን ይልና ቀሪና ሕዚ ኣብ ምንታይ ኣለኹም ክንደይ ትኾኑ በዝሕኹም ሕዝብ ናይ ኤስቲአር ምዕቆብ ቦታ ለና እንግዲ ድሕንነት ይስምዓኩም ዶ ሓለዋ ኣለኩም ዶ ድሕንነት ይስማዓና ስጋት ኣለና ስለዚህ ምናልባት ዝምልከቱ ኣካልን ድሕንነትና ክሕልወልና ብዝምልከቱ ኣካል ተጋውድና ዓብዪ ተስፋና ክንደይ ትኾኑ ጠቕላላ ተወለድቲ ትግራይ ዝኾንኩም ኣባል ዓቀብቲ ሰላም ኣብኡ ዘለኹም ሕዚ ዕቑባ ሓቲትኩም ዘለኹም ሕዚ ካብታ ሓሙሽተ በረራ ዘለና ካብታ ናይ አንደኛ በረራ 17 ዘለና تزغري جيب وشتي زلنا هاتو دحنتون يخدعنا يحساب دي بررون تاكل كلوت من قد زين كوستلو نخلو خمزلو ديم زملسو وزلو ويس نبينهم نتغارو طرحيدو روتيشن كويس هذا غيرنا هذا المسج احنا نعد نغير الذين او كنت زي لنا احنا واحدنا بدلنا على مكفلنا تبرلنا نجللنا كفلنا كفلنا بزغاطمو موقعتي افنچون سنون كم زتوغد ازغلص حدش غبره وحد استبحال وتادر زغاطمو حدغا كم زكبل يغلص ማለት መጥተለና አይነ ኸይድን ዘለና ከይዘምራ ያው ወቅዓምና ማለት ማን ይዘውዓኩም ወመሳራን ሰርሕ ዝነበሩ ንምንታይ ሞቅዓምኩም አና ከይድንጋ አው ሀታ አይዘምና ያው ወቅዓምና እንታይ ጉዳት ወጽሕካ አካላው ንስኻ አይዛ ሲንታይ እንጂ ሐቀይ ክስክስ ረግረገኒ ኣብ ፌስቡክ ወጽ ዘሎ አፍንጫና ደሜ ናትኻዲዩ አው መንገላግልኩም መነድሕንኩም ታሽና ብፍረናቶ ህዘነ ናጎቶ ስለዝነበሩ ናጎቶ ዲዮም ከእቱኩም ፈቲኖ ወጣ ናጎቶና ገና ዓመት ስለዝነበሩ የሚሰር መጥተው ማደራጀን ኢትዮጵያ መንግስትስ ከሄዶም ተሪፎም ይዝብለኩም ዘሎ ከነገርና ነው ካድስ ጀነሳይድ ነው ታገኝና ዲንታ ጋናጋና ከፈራደኝ እንግዲህ እናደርጋታና አንገርና እዚ ሁሉ ዕግርግርን መውቃዕትን ዝተፈጸመሉ ኣብ ዋና ከተማ ጁባ ናይ ዝርከብ ዓለም ለኸ ማዕረፎ ነፈርቲ ሓላፊ ሓለዋ ድሕነት አቪዬሽን ጂቶ ሚሎ ኢትዮጵያውያን ናብ ደቡብ ሱዳን ክመጽኡ ከለዉ ንስራሕቲ ሓለዋ ሰላም ሕቡራት መንግስታት የመጽኦም ይበል ደቂ ሓንቲ ሃገር እዮም መንግስቶም ናብ ሃገሮም ክመልሶም ደልዩ ተወለድቲ ትግራይ ግን ክምለሱ አይደለዩን ይበል አስዕባቢሉ came to the airport they fighting each other those government chiefs that are getting Tigrinya so they have surrendered to UNHCR some of them around 15 number they have been surrendered to UNHCR and the protections and some of them they left to Addis Ababa nam معرفو ነፈርቲ መጽኦም ንሕድሕዶም ክዋቅዑ ጀሚሮም ናይ መንግስቲ ዝኾኑ ሰባት ንቶም ተጋሩ አጥቂዓምዎም እዚ ምስኮነ 15 ሰባት ሓለዋ ክግበረሎም ንናይ ሕቡራት መንግስታት ትካል ስደተኛታት UNHCR ኢዶም ሂቦም ዝተረፉ ድማ ናብ አዲስ አበባ ጉዕዞም ቀጽሎም እዮም ዝበሉ ኣስታት 3000 ኢትዮጵያውያን ኣኽበርቲ ሰላም ኣብ ዝተፈላለዩ ክፍለ ግዛኣታት ደቡብ ሱዳን ከም ዝርከቡ ብምግላጽ 700 ዝኾኑ ናብ ሃገሮም ክምለሱ ኣይደል ይብሉ 15 ወይ 17 ጥራሕ ደይኮኑን እዮም ዝብል ሕቶ ምስ ቀረበሎም ከም ዝክብሉ ይመልሱ No, the one who came from the airport, the other day they are 15 in number. But the population, the one in camp, they are 700. They don't wish to go back. They say we want to stay here. Because there is no protection in Addis, they will be killed. They are claiming. ኣይኮነን ኣብ ማዕረፎ ነፈርቲ ኣይንኸይድን ኢሎም ዝተመለሱ 15 እዮም ክምለሱ ዘይደልዩ ጠቕላላ በዝሖም ግን 700 እዮም ክምለሱ ፍቃደኛታት ኣይኮኑን ኣብዚ ክተርፉ እዮም ዝደልዩ ምክንያቱ ኣብ አዲስ አበባ ሓለዋ ኣይግበረልናን እዮም ዝብሉ ዘለው እዮም ኢሎም ተወለድቲ ትግራይ ወታደራት ኣይንምለስን ኢሎም ህድማ ምስ ጀመሩ ካልኦት ወታደራት ክወቅዕዎም ከም ዝጀመሩን ሰራሕተኛታት ጸጥታ ናይቲ ማዕረፎ ነፈርቲ ኣብ ማእኸል ኣትዮም ከም ዝገላገልዎም ይገልጹ Yes, we separate them and we protect them. This is why the UNHCR came and collect those who are surrendered. We separate them, protect them until UN collect them and take them to the camp. They are now in UNHCR hand. حقيو أما أغل آتنا فلالنا يومنا أما أغل UNHCR مصيوم وسيدمهم تخلاخلنا يومنا أكمنا دما ناب نا UNHCR معرف وسيدنا يوم
ሕዚ ኣብ UNHCR እዮም ዘለዉ እዮም ዝባሉ ናይ ኢትዮጵያ ሓልታት ምክልኻል ብዛዕባ ዞም ኣብ ደቡብ ሱዳን ተሪፎም ዘለዉ ኣባላት ዓቀብቲ ሰላም መግለጺ ሂቡሎ ኣብ ጁባ ተመዲቦም ካብ ዝነበሩ ጻኒሕቶም ወዲኦም ካልእ ናይ ሰላም ሓይሊ ኣብ ምቕያር ካብ መንጎ ዝነበሩ 15 ትግርኛ ተዛረብቲ ኣባላት ሰራዊት ናይቲ ጁንታ ተላኣኽቲ ናብ ሃገሮም ኣይንምለስን ብምባሎም ኣብ ጁባ ማዕረፎ ነፈርቲ ሁከት ንምፍጣር ፈቲኖም ኢሎም ኣለዉ ናይ ሓይልታት ምክልኻል ዋና ዳይሬክተር ኢንዶክትሪኔሽን ሜጀር ጀነራል መሐመድ ተሰማ ኣብ ፌስቡክ ገጽ ሓይልታት ምክልኻል ኢትዮጵያ ኣብ ዝወፀ ዜና እዞም ናይቲ ጁንታ ዕሱባት ኢሉ ዝጸውዖም ጽቡቕ ሽም ሰራዊትን ሃገርን ንምጽላም ኣብ ሕብራት መንግስታት ዝሰርሑ ትግርኛ ተዛረብቲ ኣብ UNHCR ናይ ሚድያ ሽፋን ክረኽቡ ብምምችቻው እቲ ጉዳይ ማሕበረሰብ ዓለም ክሰምዖ ከም ዝተፈተነን በዚ እውን UNHCR ንማሕበረሰብ ዓለም ዘቃልሖ ሪፖርት ምዃኑ ብምግላጽ ይቕሬታ ክሓትት ከም ዝግባእ ሜጀር ጀነራል መሐመድ ተሰማ ገሊጾም እዞም ትግርኛ ተዛረብቲ ኣባላት ሰራዊት ንኻልኦት ትግርኛ ተዛረብቲ ዘይውክል ዘሕፍር ኢሎም ዝጸውዕዎ ተግባር ፈጺሞም ኣለዉ ኢሎም ብምውሳኽ እቶም ጀነራል ደቡብ ሱዳን ናብ ዝርከብ ናይ ሕብራት መንግስታት ትካል ስደተኛታት ስልኪ ደዊልና ብዛዕባ እቶም ወታደራትን መንግስቲ ኢትዮጵያ ኣብ ልዕሊ UNHCR ዘቕረቦ ክስን ምላሽ ሓቲትና ኣብ ደቡብ ሱዳን ናይ UNHCR ናይ ኮሚኒኬሽን ኦፊሰር ኣዮን ማክዶናልድ ዝለኣኸኦ ጽሑፍ ከምዚ ይብል ናብ ሃገሮም ክምለሱ ዝነበሮም ንእሽተይ ቁጽሪ ዘለዎም ኣብ ደቡብ ሱዳን ዝርከቡ ናይ ኢትዮጵያ ኣኽበርቲ ሰላም ወታደራት ኣብ ደቡብ ሱዳን ዕቑባ ምሕታቶም UNHCR ይፈልጥ ናይ ሕብራት መንግስታት ትካል ስደተኛታት ሰበስልጣን ደቡብ ሱዳን ሓለዋ ናይ ምሃብ ሓላፍነቶም ክዋጽኡ ይድግፍ ዓለም ለኸ ሓለዋ ዘድልዮ ዝኾነ ይኹን ሰብ ብዓለም ለኸ ሕጊ መሰረት ድሕነታ ኣብ ዝተሓለወት ሃገር ዕቑባ ምሕታት ክከኣል ከም ዘለዎ UNHCR የስምረሉ ይብል እቲ ደብዳቤ ብዛዕባ መልሲ ንመንግስቲ ኢትዮጵያ ብዝምልከት ድማ እዞም ካብ ዘይተረጋገጹ ጸብጻባት ሚድያ ንምፍላጥ ክኢልና ኣለና ይብል ኣብ ደቡብ ሱዳን ናይ UNHCR ኮሚኒኬሽን ኦፊሰር ኣዮን ማክዶናልድ ዝለኣኸኦ ጽሑፍ